ተመስገን ኢንተርቴይመንት። ተመስገን ኢንተርቴይመንት። ሰላም ሰላም ክቡራት ተዓዘብትና፣ ሎማዓንቲ ምስ ተመስገን ኢንተርቴይመንት ኢና ክነላልየኩም መፂና ዘለና። እወ፣ ጽቡቕ ኣላ ከም ዝበለቶ እዩ። ተመስገን ኢንተርቴይመንት ሓዳሽ ቻነል ኮይና ፊልምታት፣ ኮሜዲታት፣ ከምኡውን ቪድዮ ክሊፓት ትዝርግሕ ዘላ ኢንተርቴይመንት እያ። ሼር፣ ሳብስክራይብ፣ ላይክ ድማ ተሓባበሩና። ቀጺለ እውን ምስዛ ኣብ ቅድሜና ዘላ ስነ ጥበባዊት ክነላልየኩም። ብመጀመርያ ስኒተይ፣ ነዚ ዕድሜና ኣኽቢርኪ ኣብዚ ብምምጻእኪ ብጣዕሚ እየ ዘመስግነኪ። ሙሉእ ስምኪ፣ ኣበይ ተወሊድኪ፣ ኣበይ ዓቢኺ፣ ኩሉ ከተላልይና ማለት እዩ። እሺ ፍሬ፣ ቴንክ ዩ። ሙሉእ ስመይ ስኒት ተኸስተ ይበሃል። ኣብ ኣስመራ ድማ ተወሊደ ዓብየ። ቀጺለ እውን ስኒት፣ ናብዛ ኣርትስ ብኸመይ ኢኺ ኣቲኺ? ድሌት ከ ነይሩኪ ዶ? ኣብ ስነ ጥበብ እኮ ከባቢ 2 ዓመት ገለ ገይረ ኣለኹ። ደሓን ዝኾነ ፊልምታት ከዓ ሰሪሐ ኣለኹ ማለት እዩ። ጽቡቕ፣ ስኒተይ፣ ድሌት ከ ነይሩኪ ዶ? ኖ፣ ማለት ስነ ጥበባዊት ክኾን ኢለ ሓሲበ ኣይፈልጥን እንዴ፣ ብኣጋጣሚታት ግን ኣትዮ ማለት እዩ። ጽቡቕ። ስኒተይ፣ ቅድሚኡ እውን ሞዴል ኢኺ ነይርኪ፣ እንተዘይተጋግየ፣ ከምቲ ሰባት ድብሉኒ ማለት እዩ። ሞዴል እያ ነይራ ሰናይ። እወ፣ ቅድሚ 3 ዓመት ገለ እዩ ዝኸውን ዘሎ ማለት እዩ። ከምዚ ኣብ ኤሪትሪ ዝርጋሕ ዝነበረ ቻነላት መደብ ተዓወት ገለ ገለ ኣብኡ እነጥፍ ነይረ ማለት እዩ። ስኒተይ፣ ኣብ መንጎ ሞዴልን ኣብ መንጎ ስነ ጥበብ ዓውዲ ተዋስኦን ፍልልይ ኣለዎ ዶ ትብሊ? ከመይ ትገልጽዮ? እወ፣ ፍልልይ ዶ ዓቢ ፍልልይ ኣለዎ እምበር። ሞዴሊንግ ክበሃል ከሎ ከምዚ ኮንፊደንስ ዝሓትት ስራሕ ኮይኑ ብዛዕባ ክዳውንቲ ምግላጽ፣ ላይክ ፋሽን ሾው ማለት እዩ። ተዋስኦ ከዓኒ ኣክት ማለት ዘይንስኻ ምምሳል። ኣነ ሕጂ ከም ስኒት ካብ ሞዴሊንግ ተዋስኦ ከብደኒ። ምክንያቱ ተዋስኦ ዘይንስኻ ኢኻ ትመስል። ከምኡውን ስኒተይ፣ ካብ ኣርቲስት ናይ ሃገርና ጓል ይኹን ወዲ ንመን ተድንቒ? ካብ ኣርቲስት ናይ ሃገርና ዝፈትዎ ኣርቲስት መረብ እስቲፋኖስ እዩ። እቲ ኣርቲስት ብጣዕሚ እየ ዘድንቓ። ስኒተይ፣ ከምኡ እውን ኣብ ስራሕ ጽቡቕ ካብ ዘጋጥመኪ ነገራት ትዝክርዮ፣ ሕማቕ እውን ከምኡ? ክሳብ ሕጂ እኮ ዝኾነ ሕማቕ ዘጋጥመና የለን። ብጽቡቕ ኢና ንሰርሕ ዘለና። ኦኬ፣ ጽቡቕ። ቀጺልና እውን ምስ ተመስገን ኢንተርቴይመንት ኢና ከነላልየኩም መጺና ዘለና። ተመስገን ኢንተርቴይመንት ሓዳሽ ቻነል ኮይና፣ ሓድሽ መደባት ሒዛትና ትመጽእ ዘላ ኒው ቻነል ኮይና፣ ሓድሽ ፊልምታት፣ ቪድዮ ክሊፓት፣ ከምኡውን ዕላል ምስ ተዋሳእቲ ከተቕርበልና እያ። ንስኹም ድማ ሳብስክራይብ፣ ላይክ፣ ኮመንት ኣይፈለየና። ተመስገን ኢንተርቴይመንት። ተመስገን ኢንተርቴይመንት። ኣብ ተመስገን ኢንተርቴይመንት ላይክ፣ ኮመንት፣ ሼር፣ ሳብስክራይብ። ሰላም ሰላም ክቡራት ተዓዘብትና፣ ሕጂ ድማ ካልእ ኣርቲስት ሚካኤለ ገረሱ ወዲ ሱዳን ዝበሃል ኣርቲስት ሒዘልኩም መፂአ ኣለኹ። ሕጂ ድማ ምስ ተመስገን ኢንተርቴይመንት ከላለየ ማለት እዩ። ወዲ ሱዳን፣ ኣበይ ተወሊድካ ዓቢኻ? ኣብ ስነ ጥበብ ከመይ ዓይነት? ኣነ ብዙሕ ቦታ እየ ተወሊደ። ማለተይስ፣ ዓዝዓዝ ገዛውተይ፣ መራብ ጭራ እየ፣ ወዲ ፖሊስ እየ። እሞ ብዙሕ ዓይነት ክስተይ ዘለኒ፣ ኣበይ ተወሊደ ክብል ይኽእል። ኣብ ኩሉ ኢኻ ተወሊድካ፣ ኣስመራ ምላ። እሺ፣ ኣብ ስነ ጥበብ ዘለካ ጊዳ? ኣነ ስነ ጥበባዊ ይብልኒ፣ እቲ ውፅእ እየ፣ ከም ናይ ሊፕቶን፣ እቲ ውፅእ ጥራይ እየ። በቃ፣ ኣነ ኣብ ስነ ጥበብ እየ ፀዊዐካ ዘለኹ። ወዲ ሱዳን፣ ከምዚ ዝርእየካ ዘለኹ፣ ከምኡውን ከምዚ ዝፈልጠካ፣ ተፃዋታይ፣ ተጫራቓይ ገለ መለ ኢኻ። ሕጂ ክትነግረኒ ደልየ ዘለኹ፣ እዛ ወዲ ሱዳን ትብል ሳጓስ በየና ለጊባትካ? ኣብ ሱዳን ስለ ትቕመጥ ነበርካ ዲኻ? ወይስ? ክስታይ እዩ፣ ስንት ሓፍተይ። ከምዚ ቀዳም ከይደ ሰንበት ተመሊሰ። ስደት ናይዚ ዓዲ እዚ ዳርጋ ካልኣይ ግዜ ስደት ይኸይድ ኣሎ። ቅድሚ እዚ ናብዚ ኣዲስ ኣበባ ምጻና፣ ቅድሚ ሱዳን ገለ ከይደ ነይረ። ሱዳን ክንኣቱ እውን ናጽነት ክትከውን ከም ሓንቲ ገለ ኮይኑ። ሕጂ ቀዳም ከይደ ሰንበት ተመሊሰ፣ ከምኡ ወዲ ሱዳን ገለ ኢሎም። ብሓንቲ መዓልቲ ወዲ ሱዳን ኢሎምኻ። እሺ፣ ጽቡቕ። ኦኬ፣ ወዲ ሱዳን ሓወይ፣ ሕጂ ከዓ ክሓተካ ዝደሊ፣ ኣብ ህይወትካ ዘሐጎሰካ ማለት ዘስሓቐካ ነገርን ዘሕዘነካ፣ ዘጓሃየካ ነገር ክትነግረኒ። ዘሐጎሰኒ ሜላሄር ትበሃል ጓለይ ማለት እዩ። ደቂ ኣወዳት እንድዮም፣ ሜላሄር ትበሃል ቆልዓ ወርቂ ትሓርር 28 ካራቴ ንዓ ምስ ወለድኩ ብሃገር ደረጃ ጥምቀት ዝገበርኩሉ ካብ በዓል ናሆም መስል ሒዝካ፣ ካብ በዓል ፍዒራ፣ እቶም ኣለዉ ዝበሃሉ ኣርቲስት፣ እቶም ኣለዉ ዝበሃሉ ሓለፍቲ መፂኦም ነዛ ጓለይ ከምታ ገለ ዓጂቦማ፣ ዓጂቦም ጥምቀት ናይ ጓለይ ምሕላፎም ከምቲኣ መዓልቲ እቲኣ ተሓጒሰ ይፈልጥ። ዝሓዘንኩላ መዓልቲ ከዓ ፋዘረይ ዝሞተሉ መዓልቲ ማለት እዩ። ጓልካ ብምውላድካ እንኳዕ ሓጎሰካ። ኣቦኻ ብሞትካ ፅንዓት ሃብካ ወዲ ሱዳን ሓወይ። ሕጂ መዕፀዊ ክኾነና ንተመስገን ኢንተርቴይመንት ገለ በሎ እሞ ጌና መደብና ክንዓፁ። እሞ እዚ ሓድሽ ኢንተርቴይመንት፣ ተመስገን ኢንተርቴይመንት ዝኽፈት ዘሎ ሸር፣ ላይክ፣ ማይክ ከይንሓሙ። እወ፣ ከምዚ ዝብሎ ዘሎ እዩ። ተመስገን ኢንተርቴይመንት ናትኩም ሓገዝ ኣይፈለያ። ላይክ፣ ኮመንት፣ ሸር፣ ሳብስክራይብ ኣይፈለየና። ተመስገን ኢንተርቴይመንት። ተመስገን ኢንተርቴይመንት። ሸር፣ ላይክ፣ ኮመንት፣ ሳብስክራይብ ምርጫኹም ኣብ ተመስገን ኢንተርቴይመንት። ቡም! ቀፂለ እውን ኣነ ክሓቶ ደልየ ዘለኹ ንወዲ ሱዳን ማለት እዩ። ሚካኤለ ወዲ ሱዳን፣ ንነብስኻስ ከመይ ኢኻ ትገልፃ ወዲ ሱዳን ሓወይ? እዋ፣ 105 ካብ 100 ጥዑም እየ ዝካረ ክብል ኣለኒ። ወዲ ሱዳን ዓርከይ ሓንቲ ነገር ኣላትኒ። በዚ ኣጋጣሚስ ካብ ተራኸብና እዩ። ዳም ዳም ትብል ነገር ኣላትካ። እሳ ዳም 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 ጥራይ ኮይና እያ ተሪፋ። ኣብ ግብሪ ስጋብ ሕጂ ዋላ ሓንቲ ይረኣኹዋን። እታ ፊልም ማለት ከ? እታ ፊልም። ዳም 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 ኢላ ናኹላታ። መን ከ ዳም ዳም ዘይብለቶ? እዛ ዳም ዳም ዝበሃል ፊልም እዚ እንዳ እዩ ዳርጋ ታሪክ ህይወተይ ገለ ዓይነት። ንክንደይ ሰብ ዳም ዳም ኣቢለ እንደ ብሃባ ሃበይ ተቐየረ። ሕጂ ማለት እዛ ጅባይ ርኣያ። እዛ ጅባይ ሲ ቆሪረ ጥራይ ኢለ ትወላ እምበር፣ ሰልዲ ገለ ኢለ እየ ትወላ፣ እዛ ጅባይ ማለት። ሕጂ ቁሩብ ነቶም ዘውፅኣሎም ዝነበርኩስ ንምንታይ ከውፅኣሎም ገለ ኢለ ዳም ዳም ትብል ፊልሚ፣ ገለ የተረጋሪገ ዳም ዳም ትብል ፊልሚ ገለ ሰጊረ። ኣብ ኣኽር እዚኣ ዳም ዳም ማለት እዩ፣ ቅድሚ ሕጂ ገሊፀያ ነይረ። ኣብ ዝኾነ ኢንተርቴይመንት ኣብ ገለ ኣበይ እዩ? ኣብ ኣለና ድዩ? ኣብ እንታይ ኢንተርቴይመንት ገሊፀያ ነይረ። ኦኬ። እቲ ሜይን ኣክተርን ምስ ጀመርና ማለት እዩ፣ ሜይን ኣክተርን እቲ መዋልን ፍቕሪ ንፍቕሪ ኮይኖም። ተፋቒሮም። ጥራጥ ጥራጥ ገይራቶ እታ ቆልዓ፣ እቲ መዋል ማለት እዩ። ዋይ። ፍቕሪ ንፍቕሪ ማለት እዩ። ኣብ ሓንቲ ክስታይ ምስ ቀረፅና፣ ሓንቲ ቀረፃ ምስ ቀረፅና ማለት እዩ። በዚ ናይ ዓዲ ቀረፃ፣ ሓንቲ ክስታይ ምስ ሰኣልና፣ ኣጋጣሚ ሲራክስ እዩ። እዚ ካናዳ ከይድ ዘሎ። ዝተፈተ። እዋ። ክትፈትና። እዋ። ምስ ሰኣልና፣ ካልኣይ ክንስእል ኢና ምስ ተበገስና፣ እተን ገንዘብ 2,250,000 ፀጥ ኣቢላ። ተወዲኤን እተን ገንዘብ ማለት እዩ። ተወዲኤን ካልኣይ ክንቀርፅ ዘለና ገንዘብ የለ፣ ገለ የለ ማለት እዩ። ብድሕሪኡ ገሊኣ ፕሮሰስ ከይዳ፣ ገሊኣ ብገለ ከይዳ፣ ፋሕፋሕ ኢላ። መሓልካ። እንሻላ ሕጂ ከዓ ክጅምር ከዓ ተስፋ ንገብር ማለት እዩ። ኦኬ፣ ወዲ ሱዳን ሓወይ፣ ሕጂ ኣነ ከም ኣብ ዳም ዳም ዘለዉ ካራክተርካ ሲ፣ ገለ ገለ ፅንፅንታ ሰሚዐ ነይረ። ምናልባት ኣብዚ ጎነይ ኣለዋ፣ እሾኽ ዶ ክብል? ፍሬታስ ከም ዋና ባር ገይሩ ከስርሓ እየ፣ ገለ መለ ገለ ድብል ሓካታት መፅእ። ካልኣይ ከዓ ተወሳኺ ስኒት ከዓ ከም ሜን ካስቲንግ ገይሩ ከስርሓ እየ ድብል። ግድን፣ ግድን። ምስቲ ካራክተር ኣብኡ ዘሎ እንተ ተፋቒራ ኸ ዳም ዳም ትቕፅል ድያ ኣይትቕፅል? ንሪኣ ቀሲልና ኣብ ነቕላ ዘሎ። እዋ፣ ሕጂ ፍሬታ ምንታይ ክትብል? ክፅሕፋ ከለኹ ሲ፣ እቲ በዓልቲ ባር ማለት በዓልቲ ፉራ። ፉራ ኣለዋ። ካልኣይ ዝካረይ ጠባይ ኣለዋ። ጥዕምቲ እያ፣ ጃምቦ ከዓ ከም ናታ። ጃምቦ። ሕጂ ንኸምኡ ኢለ ፅሒፈያ። ስኒት ከዓ ወርቂ ከም ትሓርር፣ ፅብቕቲ ምዃና፣ ሓጋዚ ሰብ ምዃና፣ ቅርፂ ብቅርፂ ምዃና ከዓ ቁረና ትብል ሓንቲ። እዋ፣ ሕጂ ምስቲ ሜን ካስቲንግ ተተፋቒራ። ደሓን፣ ወላ ኣብ ምሻለቀ ቤተክርስትያን ቀፃሊ ዝኸይድ ዘለኹ፣ ቤተክርስትያን ገለ ፀሎት ከይትፋቐር ገለ ኢሎም። ምሻለቀ ንዓይ ክጥዕመኒ ንኽእል፣ ንኸይትፋቐር ሲ፣ እንታይ ኣብ ትወልድ ትፋቐር። ወላ ኣነ ግን ሕጂ ደሓን ፅቡቅ ሓሳብ ኣላት። ነቲ ካራክተር ኣብኡ ጌርካዮ ዘለኻ፣ እ? ንገረኒ እሞ፣ ከፋቕሮም ምስ ሕጂ ከማን ዕኮት ብቀዳማይ ይዛረብ ነይሩ ነባኣ። ዳይሬክቲንግ ትገብር ኢኻ፣ ትፅሕፍ ኢኻ፣ ትደርስ ኢኻ ምሽ? ሕጂ ብቀዳማይ ምስ ኣሌክሳንደር ወዲ ኤማ ማለት እዩ። እዚ መቐረት፣ ባዶ ባዶ፣ እንታይ እያ እዚኣ፣ ኣልባትኽን፣ ብዙሕ ፊልምታት ዝሰርሐ ኣሎ። ማራ ዝካረይ ጠባይ ዘለዎ ጥዑም ሰብ። ምስኡ ኮይና ዛራቢና ነይርና። ሕጂ እሱ ብዙሕ ስራሕ እዩ ዘለኒ፣ ንስኻ እውን ብዙሕ ስራሕ፣ ግን ኣብዚኣ ሓግዘኒ፣ ዳይሬክቲንግ ገለ ክትገብረኒ ማለት እዩ። ካሜራ ከዓ ብርቱዕ ሰብ እንዲኻ፣ ሰማዕኹ። ደሓን፣ በዚ ክብረት ሃበኒ ወዲ ሱዳን። ተመስገን ኢንተርቴይመንት። ተመስገን ኢንተርቴይመንት። ላይክ፣ ኮመንት፣ ሳብስክራይብ ናባኹም እሞ ኣይንረስዕ። ተመስገን ኢንተርቴይመንት ሓዳሽ ኢንተርቴይመንት እያ። እዚ ሕጂ ነቕርቦ ዘለና መደባት ፊልምታት፣ ከምኡ እውን ኮሜዲታት፣ ከምኡ እውን ደርፍታት ክንዝርግሓልኩም ብሕጂ ምዃንና ንሕብር። ላይክ፣ ሳብስክራይብ፣ ኮሜንት፣ ሸር ክትገብሩልና ብትሕትና ንሓትት። ተመስገን ኢንተርቴይመንት ሓድሽ ኢንተርቴይመንት ኮይኑ፣ ሓድሽ ቪድዮ ክሊፓት፣ ፊልምታት፣ ከምኡ ድራማታት፣ ከምኡ ናይ ተዋሳእቲ ዕላላት ሒዝልና ክመጽእ እዩ። ንስኹም ከዓ ሓገዝኩም ኣይፈለየና። ላይክ፣ ሸር፣ ኮመንት፣ ከምኡ ሳብስክራይብ ኣይፈለየና። በዚ ኣጋጣሚ ንተመስገን ኢንተርቴይመንት ሸር፣ ላይክ፣ ማይክ፣ ሳብስክራይብ ንግበር። ሰላም ሰላም ክቡራት ተዓዘብትና። ምርጫኹም ኣብ ተመስገን ኢንተርቴይመንት ይኹን። ሸር፣ ላይክ፣ ኮመንት፣ ሳብስክራይብ። ቡም። ተመስገን ኢንተርቴይመንት። ተመስገን ኢንተርቴይመንት።